ሰላም ኣምላኽ ይብዝሓልኩም ተኸታተልቲ መደብ ሓንቲ ቃል ደኣ ተዛረብ። ሎሚ እውን እግዚኣብሔር ረዲእና ካልኣይ መዓልቲ ኣብ መበል 2 ነሓሰ 2023 እዚ ቃል እዚ ንኸነዳሉ እግዚኣብሔር ስለ ዝረዳእና፣ ኩላህና መጽሓፍ ቅዱስና፣ ጥራዝና፣ ቢሮና ሒዝና ነዚ ቃል እዚ ሓቢርና ከነንብቦ፣ ከነሰላስሎ፣ ከነጽንዖ ብምሕረት እግዚኣብሔር ሓተኩም። ነዚ መደብ እዚ ብሼር፣ ላይክ፣ ሳብስክራይብ፣ ኮመንት ብምግባር ኣገልግሎትኩም ክትምልኡ ብምሕረት ኣምላኽ ንሓተኩም። ስም እግዚኣብሔር ይባረኽ። ኣብ መልእኽቲ ኤፌሶን ምዕራፍ 6 ፍቕዲ 14 ከምዚ ዝብል ቃል ኣሎ። ደጊም ሕቖኹም ብሓቂ ተዓጢቕኩም፣ ድርዒ ጽድቂ እውን ተኸዲንኩም ቁሙ ይብለና ቃል እግዚኣብሔር። ስም እግዚኣብሔር ይባረኽ። ኣብ መጽሓፍ ቅዱስና ብዛዕባ ሓቂ ብዙሕ ተጻሒፍልና ኣሎ። እቲ ምንጪ ኩሉ ሓቂ ዝኾነ ጎይታናን መድሓኒናን ኢየሱስ ክርስቶስ፣ ንስኻትኩም ኣብ ቃለይ እንተ ጸናዕኹም ብሓቂ ደቂ መዛሙርተይ ኢኹም። ንሓቂ ክትፈልጥዋ ኢኹም፣ እታ ሓቂ ድማ ሓራ ከተውጽኣኩም እያ ኢሉ ምሂርና እዩ። ስለዚ ብሓቂ እንተ ተዓጢቕና ብሓርነት ንመላለስ ማለት እዩ። ኣብ ትሕቲ ዝኾነ ኩነታት፣ ኣብ ሰላም፣ መከራ፣ ዕለታዊ ህይወትና ጎይታ ሓቀኛታት ክንከውን እዩ ዝደልየና። ንኣብነት ጌጋ ዝኾነ ነገር እንተ ሰሪሕና፣ ብኻልእ ጌጋ ንጌጋና ከነዕርዮ ዘይኮነስ፣ ጌጋና ክንእመን ከለና እዩ ኣብ ቅድሚ ጎይታናን መድሓኒናን ኢየሱስ ክርስቶስ ሓቀኛታት ዝገብረና። ጥቕሚ ናይ ሓቂ ኣብ ልዕሊ ሓሶት ከኣ እዚ እዩ። ንሓቂ ሓንሳብ እትብሎ ጥራይ እዩ ዘለካ። ዋላ እንተ ደጊምካዮ እውን ንሱ ኢኻ እትደግሞ። ሓሶት ግና ሓቂ ካብ ዘይምዃኑ ዝተላዕለ፣ ገለ ጩራ ናይቲ ሓቂ እንተ ተረኺቡ፣ ነቲ ሓሶት ከተመዓራርዮ ክትብል ካልእ ሓሶት ክትውስኽ እዩ ዝድረኸካ። ብሓቂ እንተ ደኣ ዘይተዓጢቕና፣ ዕጣቕ ግብዝና ክንዕጠቕ ንኽእል ኢና። ግብዝና ክንዕጠቕ ከለና፣ ስረና ወይ ኣጽዋርና ገጥ ዝበለ ብምምሳል፣ ነቶም ዝርእዩና ሰባት ብዕጣቕ ሓቂ ከም ዝተዓጠቕና ክሳብ እንመስል ከነጋግዮም ንኽእል ኢና። ንኣምላኽ ግና ክንጥብሮ ኣይንኽእልን ኢና። ጎይታናን መድሓኒናን ኢየሱስ ክርስቶስ ነቲ ንሕና ዘየስተውዓልናሉ እውን ይርእዮ እዩ እሞ፣ ዕጣቕና ዝተበንጠሰ ምዃኑ እዩ ዝርኢ። እቶም ንኣምላኽ ዝፈርሁ ንሰብ ድማ ዘይሓፍሩ ኸኣ ብሓሶት ክዕጠቑ ይኽእሉ እዮም። ውሉድ ኣምላኽ ግና ነቦኦም እዮም ዝመስሉ እሞ፣ እቶም እንኣምን ኣብ ቅድሚ እቲ መንገድን ሓቅን ህይወትን ዝኾነ ጎይታናን መድሓኒናን ኢየሱስ ክርስቶስ፣ ዘረባ ናይ ልቢ ድማ ዝሰምዕ ጎይታና ንመላለስ ከም ዘለና ፈሊጥና፣ ነታ ካብኡ ብነጻ ዝተዋሃብናያ ሓቂ ኣይንሽጣ። ነዚ ቃል እዚ ብዝተፈላለየ ካብ መጽሓፍ ቅዱስ ተወሳኺ ሓበሬታታት እንረኽበሉ፣ ካብ ወንጌል ዮሃንስ ምዕራፍ 1 ፍቕዲ 16 ክሳብ 17፣ ወንጌል ዮሃንስ ምዕራፍ 8 ካብ ፍቕዲ 31 ክሳብ 32፣ ወንጌል ዮሃንስ ምዕራፍ 14 ፍቕዲ 6፣ ሳልሳይ መልእኽቲ ዮሃንስ ካብ ምዕራፍ 3 ካብ ፍቕዲ 4። ነዚ ነገር እዚ ከነስተንትኖ ይግብኣና። ብሓቂ ምምልላስ ኣብ ህይወትና ክሳዕ ክንደይ ኣገዳስነት ኣለዎ? ንሓቂ ደው ምባልካ እንታይ ሳዕቤን ከምጽኣልካ ይኽእል? ንሓቂ ደው ምባልካ እንታይ በረኸት ከምጽኣልካ ይኽእል? ጸሎት። ብሓቂ ክንመላለስ ኣብ ጽጽባሕ ጎይታ ከለብመና ክኽእል፣ ኩሉ ግዜ ብህልውና እግዚኣብሔር ብምቕራብ፣ እግዚኣብሔር ሓቂ እዩ እሞ ንሓቂ ክምህረና፣ ንሓቂ ንኽንዛረብ፣ እቲ ቃል ሓቂ ባና ከነንብር ንእግዚኣብሔር ንለመኖ። እቲ ኣብዚሑን ኣዕዚዙን ዝህብ እግዚኣብሔር ከኣ ካብቲ ንጽበዮ፣ ካብቲ ንሕና ዝሓሰብናዮ ኣብዚሑን ኣዕዚዙን ክባርኸና እዩ እሞ፣ እግዚኣብሔር ይባርኽኩም። ንበረኸት ኩኑ። ተባረኹ።